ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ክቡራት ተኸታተልቲ መደብና፣ ከመይ ኣለኹም? ባርከስ ንሎሚ ከምቲ ልሙድ ውድድር ታሪኻዊ ፍልጠት ቡያ ኢና ሒዝናልኩም መጺና ዘለና። ናይ ሎሚ መደብና ኣብ ስርሒት ምድምሳስ ናደው እዝ ዘተኮረ ኮይኑ፣ ምስ መንእሰያት ሰራሕተኛታት ሚኒስትሪ ሃብቲ ባሕሪ ብምዃን ኢና ከነካይዶ። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝካየድ ኮይኑ፣ ናይ ቀዳማይ መድረኽ ሳልሳይ ዙር እየ ሒዘልኩም መጽየ ዘለኹ። ንምሉእ ትሕዝቶ ናብቲ መደብ ከብለኩም እየ። ሰናይ ምክትታል። ሕራይ ተወዳደርቲ ናብ መድረኽ ክዕድም እየ፣ ብሞራል ተቐበሉለይ። ቀዳማይ ተወዳዳሪ ኣብርሃለይ ኣብርሃም፣ ካልኣይ ተወዳዳሪ ተስፋ ህይወት በርሀ፣ ሳልሳይ ተወዳዳሪ ኣሕመድ ኢብራሂም፣ ራብዓይ ተወዳዳሪ ሰሚር ዓብደልወሃብ። ሕራይ ተወዳዳርቲ እንኳዕ ደሓን መጻኹም። ቀዳማይ ተወዳዳሪና ኣብርሃለይ ኣብርሃም ኢኻ ክትከውን። መጀመርታ ምስ ነብስኻን ምስ ዘለኻዮ ኣሃዱን ኣብ ሚኒስትሪ ሃብቲ ባሕሪ ማለት እዩ ከተላልየና። ኦኬ፣ ቴንክ ዩ። ኣብርሃለይ ኣብርሃም እበሃል፣ ካብ ቤት ጽሕፈት ሚኒስትሪ ሃብቲ ባሕሪ። ኣብ ትሕቲ ቤት ጽሕፈት ሚኒስትሪ ሃብቲ ባሕሪ ኣብ ቤት ጽሕፈት ደገፍ ተራድኦ ዝበሃል ኣሃዱ ይሰርሕ ማለት እዩ። ሕራይ ተራ ወይ ድማ ስራሕ ናይ እዚ ኣሃዱኹም እንታይ እዩ? ቤት ጽሕፈት ደገፍ ተራድኦ ከምቲ ስሙ ዝሕብሮ ንገፈፍቲ ዓሳ ናይ ኣብ ኤርትራ፣ ኣብ መላእ ኤርትራ ዝርከቡ ድጋፍ ንምግባር ማለት እዩ። ብተራድኦ ቆይሞም ኣብ ቢዝነስ ኣትዮም ክሳብ ቁጠባዊ ደረጃ መነባብሮኦም ዘማዕብሉ ብኩሉ ነገር ድጋፍ ምግባር ማለት እዩ። ስታርቲንግ ካብቲ ንብረት ምዕጣቕ፣ እቲ ናይ ምሕደራዊ ደገፍ ምግባር፣ ፊናንሳዊ ደገፍ ምሃብ ማለት እዩ። ብመልክዕ ልቓሕ ማለት ድዩ ዋላ? እወ፣ ብመልክዕ ልቓሕ፣ ብመልክዕ ልቓሕ፣ እወ። ሕራይ፣ ጽቡቕ መብርሂ ሂብካና። ሕራይ እሞ ናብ ሕቶኻ ክንሰግር ኢና። ተዳሊኻ ዲኻ? ኦኬ፣ ያ፣ ተዳልየ። ሕራይ፣ ጽቡቕ። ድሕሪ ምድምሳስ እዝ ናደው፣ ሀ፣ ብዙሓት ሃገራት ጉዳይ ኤርትራ ሰላማዊ ፍታሕ ክርከበሉ ጸዊዐን። ለ፣ ስርዓት ደርግ ቅድሚኡ ዝሕሰሞ ዝነበረ ዘተ ሰላም ክቕበል ተቐሲቡ። ሐ፣ ሀን ለን መልሲ እዩ። መ፣ መልሲ የለን። ሐ፣ ሀን ለን መልሲ እዩ። ምሉእ መልሲ። ድሕሪ ምድምሳስ እዝ ናደው ብዙሓት ሃገራት ጉዳይ ኤርትራ ሰላማዊ ፍታሕ ክርከበሉ ጸዊዐን። ስርዓት ደርግ ቅድሚኡ ዝሕሰሞ ዝነበረ ዘተ ሰላም ድማ ክቕበል ተቐሲቡ። ስለዚ ነዚአን ክልቲአን ዘጠቓለለት ከኣ ሐ ነይራ። ምሉእ መልሲ ረኺብካ ኣለኻ ኣብርሃለይ። ናብ ካልኣይ ተወዳዳሪ ክንሰግር ኢና። ተስፋ ህይወት በርሀ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሕራይ በል፣ መጀመርታ ምስ ነብስኻን ምስ ዘለኻዮ ኣሃዱን ዓይነት ስራሕካን ንተዓዘብትና ከተላልዮም። ተስፋ ህይወት በርሀ፣ ኣብ ጨንፈር ምርምር ጸጋታትን ኣከባብን ባሕሪ። እቲ ስራሕ ከኣ እቲ ቀንዲ ዕላምኡ ዝተፈላለየ መጽናዕትታት ኣዳሊኻ፣ ነቲ ናይ ምምሕዳር፣ ናይ ምሕደራ ባሕርን ንዝተፈላለየ ካልእ ሓገዝ ዝኸውን ዝተፈላለየ ጽሑፋት ምድላው ማለት እዩ። ሕራይ፣ ጽቡቕ መብርሂ ኢኻ ሂብካና ተስፋ ህይወት። ናብ ሕቶኻ ክንሰግር ኢና። ተዳሊኻ ዲኻ? ተዳልየ ኣለኹ። ሕራይ፣ ጽቡቕ። ቀዳመይቲ ሕቶኻ፣ ኣብ ሰራዊት ቦምባ ኢድ ጥራይ ዝዓጠቐ ወተሃደር እንታይ ተባሂሉ ይጽዋዕ? ሀ፣ ኮለይ፣ ለ፣ ፋሉል፣ መ፣ መድፋዓጂ፣ መ፣ ኮሚሳር፣ ረ፣ ምልክት። ሀ፣ ኮለይ። ምሉእ መልሲ ረኺብካ ኣለኻ ተስፋ ህይወት። ኣብ ሰራዊት ቦምባ ኢድ ጥራይ ዝዓጠቐ ወተሃደር እንታይ ተባሂሉ ይጽዋዕ? ሀ፣ ኮለይ፣ ለ፣ ፋሉል፣ ሐ፣ መድፋዓጂ፣ መ፣ ኮሚሳር፣ ረ፣ ምልክት እያ ነይራ እታ ሕቶ። ስለዚ ሀ፣ ኮለይ ትኸውን ማለት እዩ። ናብ ሳልሳይ ተወዳዳሪ ክንሰግር ኢና። ኣሕመድ፣ መጀመርታ ምስ ነብስኻን ምስ ዘለኻዮ ስራሕን ከተላልየና። ሕራይ ጽቡቕ። ኣነ ኣሕመድ እብራሂም ይበሃል። ኣብ ጨንፈር ሚኒስትሪ ሃብቲ ባሕሪ፣ ጨንፈር ዞባ ሰሜናዊ ቀይሕ ባሕሪ፣ ኣብ ኣሃዱ ደገፍ ተራድኦ ይሰርሕ ማለት እዩ። ዕላማ ናይ ኣሃዱ ደገፍ ተራድኦ ከኣ፣ ገፈፍቲ ዓሳ ናብ ማሕበራትን ተራድኦታትን ብምጥርናፍ፣ ብምዕጣቕን ብምስልጣንን ተሳተፍቲ ናይ ስራሕ ዕድል ብምፍጣር መነባብሮ ናቶም ንምምሕያሽ፣ ከምኡውን ምህርቲ ዓሳ ከም ዝዓቢ ምግባር እዩ። ስለዚ ምስ ኣብርሃለይሲ ካብ ሓንቲ ኣሃዱ ኢኹም መጺኹም ማለት እዩ? እሱ ኣብ ማእከላይ ቤት ጽሕፈት እዩ ዝሰርሕ፣ ኣነ ኸኣ ኣብ ጨንፈር ዞባ። ኦኬ፣ ሓራይ። ግን ስቲል እቲ ኣሃዱ ወይ ድማ እቲ ስራሕ ሓደ ዓይነት እዩ ማለት እዩ። ልክዕ። እሞ ደቂ ጋንታ ደኣ ከይትኾኑ ብዚኣ ናይ ደቂ ስራሕ። ከምኡ እዩ ዝመስል። ሓራይ፣ ጽቡቕ። ናብ ቀዳመይቲ ሕቶኻ ክንሰግር ኢና ኣሕመድ። ምርጫ እያ ክትከውን፣ ኣስተውዒልካ መልስ። ወፍሪ ቀይሕ ኮኾብ ማለት ሻድሻይ ወራር ክበጋገስ እንከሎ፣ ትሕዝቶ ናይቲ ብመጉልሒ ድምጺ ዓዕ ዝብል ዝነበረ ዘረባን ብነፈርቲ ናብ ጎቦታት፣ ሩባታትን ስንጭሮታትን ሳሕል ካብ ሰማያት ዝብተን ዝነበረ ወረቓቕትን እንታይ ነይሩ? ሀ፣ መወዳእታ ዕድልኩም እያ፣ ኢድኩም ሃቡ። ለ፣ ኣቃቂ ዘራፍ። ሐ፣ እምቢ ያለ ሰው ጥይት አጉርሰው። መ፣ ሁሉም ነገር ወደ ጦር ግንባር። ሀ፣ መወዳእታ ዕድልኩም እያ፣ ኢድኩም ሃቡ። ምሉእ መልሲ፣ ምሉእ መልሲ ረኺብካ ኣለኻ ኣሕመድ ኢብራሂም። ወፍሪ ቀይሕ ኮኾብ ማለት ሻድሻይ ወራር ክበጋገስ እንከሎ፣ ትሕዝቶ ናይቲ ብመጉልሒ ድምጺ ዓዕ ዝብል ዝነበረ ዘረባን ብነፈርቲ ናብ ጎቦታት፣ ስንጭሮታትን ሩባታትን ሳሕል ካብ ሰማያት ዝብተን ዝነበረ ወረቓቕቲ እንታይ እዩ ነይሩ እያ ትብል ነይራ። ስለዚ መልሲ ሀ፣ መወዳእታ ዕድልኩም እያ፣ ኢድኩም ሃቡ ትብል ነይራ። ብተወሳኺ ኣብዚ ውግእ እዚ ተጋዳላይ ነቲ ኣቐዲሙ ዝፈልጦ ዓይነት ውግእ ጥራይ ዘይኮነ፣ ነቲ ኣብ ንፋሳት ኤርትራ ክብተን መርዛም ጋዛት ከይተረፈ ንምክልኻሉ ድሉው እዩ ነይሩ። ስለ ዝኾነ እዩ ኸኣ ወፍሪ ቀይሕ ኮኾብ ወይ ድማ ሻድሻይ ወራር ፍሹል ኮይኑ ዝተረፈ ማለት እዩ። ስለዚ ምሉእ መልሲ ረኺብካ ኣለኻ ኣሕመድ። ራብዓይ ተወዳዳሪና ሰሚር ዓብደልዋሃብ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ከመይ ይጅምር ኣሎ ውድድር? ውድድር ውዕውዕ እዩ ዘሎ። ጽቡቕ እዩ ዘሎ፣ ምሽ? ብጣዕሚ። ሕራይ እምበኣር፣ ንተዓዘብትና ምስ ነብስኻን ምስቲ ዘለኻዮ ኣሃዱ ተራን ስራሕን ናይቲ ኣሃዱኻ ድማ ወሲኽካ ንእሽተይ መብርሂ ክትበና። ሕራይ፣ ስመይ ሰሚር ዓብደልዋሃብ ይበሃል። ዝሰርሓሉ ትካል ኣብ ጨንፈር ምርምር ጸጋታትን ኣከባብን ባሕሪ ኮይኑ፣ ኣብ ኣሃዱ ህይወታዊ ብዙሕነት ኣከባብን ባሕርን ድማ ይሰርሕ ማለት እዩ። ብሓፈሻ ኣብዛ ጨንፈር ምርምር ክልተ ኣሃዱ ኣለዋና። እታ ሓንቲ ናይ ምርምር ስርሓት ዓሳ እያ። እታ ካልኣይቲ ድማ እዛ ምርምር ናይ ህይወታዊ ብዙሕነት ምስ ስነ ማሕድሮ፣ ነዘን ክልተ እዚአን ኣሃዱ ኣጠቓሊሉ ዝኸይድ እዩ። ቀንዲ ዕማም ናይዚ ጨንፈር እንታይ እዩ? ኣብ ምዕባለ፣ ኣብ ልምዓትን ኣብቲ ንሬጉላቶሪ ዓይነት ንዕኡ ዝጠቅም ተወሳኺ መጽናዕቲ ምድላው እዩ። ናይ መጽናዕቲ ምድላው ማለት እዩ። ሕጂ ብሓፈሻ እቲ ናይቲ ጨንፈር ስርሓት ንዝመስል ማለት እዩ። እቲ ቀንዲ ካብተን ኣብቲ ኣሃዱታት ዝሰርሖ እንተርኢና ሕጂ ኣብ ስነ ማሕድሮ፣ ንዕኡ ከመይ ገይሩ ኣብቲ ናይ ምዕባለ ናብቲ ንቐጻሊ ከመይ ጌርና ንጥቀመሉ ንውሕስነት ማለት እዩ። ንቐጻሊ ብዘላቕነት ከመይ ጌርና ንጥቀመሉ ኣብ ስነ ማሕድሮ ተኣሳሳሪ ስለ ዝኾነ ማለት እዩ። ኣብቲ ናይ ስራሓት ዓሳ ክንብል ከለና ምስ ስነ ማሕድሮ እውን ስለ ዝተኣሳሰር ነዚ ብሓንሳብ ጠሚሩ ዝኸይድ ጨንፈር እዩ ማለት እዩ። ሕራይ፣ የቐንየልና ሰሚር፣ ሰፊሕ ዝኾነ መግለጺ ኢኻ ትበና ጸኒሕካ። ናብ ሕቶኻ ክንሰግር ኢና፣ ተዳሊኻ ዲኻ? እዋ። ሕራይ፣ ጽቡቕ። ቀዳመይቲ ሕቶኻ፣ ድሕሪ 6 ዓመት ዝወሰደ ከቢድ ምርብራብ ኣብ ከባቢ ናቕፋ ማለት ኣንደብ ዝረገጹ ታሕተዎት ኣዘዝቲ ሰራዊት ኢትዮጵያ ካብ ሓጎስ ዝተላዕለ ናይ ሬድዮ መልእኽቲ ናብ ላዕለዎት መራሕቶም ዘመሓላለፍዎ እንታይ ዝብል ነበረ? ሀ፣ እናሸንፋለን ወይ ድማ ክንስዕር ኢና። ለ፣ ድል ለሰፊው ህዝብ ማለት ዓወት ንሓፋሽ። ሐ፣ ኣየ መንግስት ሲወድቅ ማለት እዋይ መንግስቲ ክወድቕ ከሎ። መ፣ ናቕፋ ትታየኛለች ማለት ናቕፋ ትረኣየኒ ኣላ። መ፣ ናቕፋ ትረኣየኒ ኣላ። ምሉእ መልሲ ረኺብካ ኣለኻ ሰሚር። ድሕሪ 6 ዓመት ዝወሰደ ከቢድ ምርብራብ ኣብ ከባቢ ናቕፋ ማለት ኣንድብ ዝረገጹ ታሕተዎት ኣዘዝቲ ሰራዊት ኢትዮጵያ ካብ ሓጎስ ዝተላዕለ ናይ ሬድዮ መልእኽቲ ናብ ላዕለዎት መራሕቶም ኣመሓላሊፎም ነይሮም። እንታይ ዝብል ነይሩ እያ ትብል እታ ሕቶ። ሀ፣ እናሸንፋለን። ለ፣ ድል ለሰፊው ህዝብ። ሐ፣ ኣየ መንግስት ሲወድቅ። መ፣ ናቕፋ ትታየኛለች እዩ ዝብል ነይሩ። እቲያ መልእኽቲ መ፣ ናቕፋ ትታየኛለች ወይ ድማ ናቕፋ ትረኣየኒ ኣላ እያ ትብል ነይራ። ምሉእ መልሲ ረኺብካ ኣለኻ ሰሚር። ኣብርሃለይ ኣብርሃም፣ ናባኻ ኢና ንምለስ። እሺ። ውድድር ከመይ ኣሎ? ደሓን እዩ፣ ጽቡቕ ኣሎ። ጽቡቕ እዩ ዘሎ። ኩላትኩም ዳርጋ ብሓደ ነጥቢ ኢኹም ትጓዓዙ ዘለኹም። ካይንድ ኦፍ ኮሚታት። ኣራይ፣ ጽቡቕ። ዕላማታት ናይዛ ትካልኩም ወይ ድማ ናይ ኣሃዱ ደገፍ ተራድኦታት እንታይ እዩ? ኣብቲ ሚኒስትሪ ሃብቲ ባሕሪ እንታይ ዕላማታት እዩ ዘለዋ? እቲ መጀመርያ፣ እቲ ቀንዲ ዕላማ እንታይ እዩ? ንተጠቃሚ፣ ነቶም ባህላውያን ገፈፍቲ ዓሳ፣ ደረጃ ቁጠባኦም ታሕቲ ስለ ዝኾነ፣ ኣፎርድ ክገብሮ ዘይክእሉ ንብረት ኣሎ። እቲ ምኽንያቱ ናይ ባሕሪ ስራሕ ኩሉ እቲ ናቱ ወጻኢታት ብዝሕ ዝበለ እዩ። ስለዚ መንግስቲ ነዚ ተረዲኡ፣ ነቶም ገፈፍቲ ዓሳ፣ ነቶም ባህላውያን ገፈፍቲ ዓሳ ማለት እዩ፣ እቲ ንዕኦም ዘድሊ ኢንፑትስ ወይ ከዓ እቲ ናይ መግፈፊ ዓሳ ይቐርበሉ። ዘን ንሳቶም ኣብቲ ናይ ኣበርክቶ ናይቲ ቁጠባ ናይቲ ሃገር ኣበርከቲ ይኾኑ። ስታርቲንግ ፍሮም ዜር፣ ካብ ነብሶም ጀሚርካ ማለት እዩ። ቀዳማይ ንነብሶም ይኾኑ፣ ንስድርኦም፣ ንከባቢኦም፣ ሽዑ ኸዓ ብዓቢኡ ኸዓ ኣብቲ ቁጠባ ናይቲ ሃገር በቲ ዘለዎ ንጥፈት ኣበርከቲ ይኾኑ ማለት እዩ። እዚ እቲ ዝዓበየ ዕላማ ማለት እዩ ናይታ ቤት ጽሕፈት ማለት እዩ። ነቶም ገፈፍቲ ዓሳስ ኣብ ስርሖምሲ ገለ ኣበርክቶ ተኣሽሙ ምግባር ማለት እዩ። ጽቡቕ። ውጽኢቱ ብሃገር ደረጃ ክረአ ከሎ ኸ ከመይ? ውጽኢታዊ ድዩ ዋላ? እወ፣ ምኽንያቱ እቶም ባህላውያን ገፈፍቲ ዓሳ ማለት ከመይ ማለት እዩ? ከምዚ ኣብቲ ከበሳ ዘለዉ ሓረስቶት ማለት እዩ። ሓደ ሓረስታይ ግራት ኣላቶ፣ እዞም ባህላዊ ገፈፍቲ ዓሳ ኸኣ እዚኣ ባሕሪ ናቶም ግራት እያ ማለት እዩ። ስለዚ ኤፊሸንትሊ ክጥቀሙላ እንድሕር ኮይኖም ንዕኦም ዝኾኑ መሳርሒ ክዓጥቁ ኣለዎም። ሶፋር እቲ ንሳቶም ዝዓጥቅዎ መሳርሒ ዋላ ሙሉእ ሙሉእ ኣይኹን፣ ሚኒስትሪ ግን ገለ ካብቲ ንዕኦም ዘድሊ መሳርሒታት ይቕርበሎም እዩ። እቲ ውጽኢቱ በዚ ይረኣየካ ማለት እዩ። ሕራይ ጽቡቕ። ስለዚ ውጽኢታዊ ዝኾነ ዕዮታት ኢኹም ትዓዩ ዘለኹም ማለት እዩ። ያ። ጽቡቕ። ሕራይ እሞ ናብ ካልኣይቲ ሕቶኻ ክንሰግር ኢና። ንኺድ። ናይ ሽዑ ጸብጻባት ከም ዘመልክትዎ፣ ኣብ ስርሒት ምድምሳስ ናደው እዝ ዝተሳተፈ ዓቕሚ ሰራዊት ህዝባዊ ግንባር ብድምር ክሳብ ክንደይ ይበጽሕ ነይሩ? 10,400። ምሉእ መልሲ። ከመይ ደኣ እዛ ሕቶ ኣንቢብካያ ጸኒሕካ ዲኻ? ካብ ኣፈይ ቆሊብካያ? ውዒለ ከይብለኪ ንእሽተይ ግን ታሪኽ ፈትየ። ጽቡቕ፣ ጽቡቕ። ምሉእ መልሲ ረኺብካ ኣለኻ በል። ናይ ሽዑ ጸብጻባት ከም ዘመልክትዎ፣ ኣብ ስርሒት ምድምሳስ ናደው እዝ ዝተሳተፈ ዓቕሚ ሰራዊት ህዝባዊ ግንባር ብድምር ክሳብ ክንደይ ይበጽሕ ነይሩ እያ እታ ሕቶ። 10,400 ዝኣክል ሰራዊት ነይሩ። እዚ ድማ ንክፍለ ሰራዊታት 85፣ 61፣ 16፣ 70፣ 52፣ መካናይዝድ ክፍለ ሰራዊት 74፣ ከምኡውን ዝተፈላለዩ ወሃብቲ ደገፍ ኣሃዱታት ስለያ፣ ሃንደሳ፣ ሎጂስቲክስ፣ ሕክምና ወዘተ ዘጠቓለለ እዩ ነይሩ ማለት እዩ። ሕራይ ተስፋ ህይወት በርሀ፣ ኣሎ። ናባኻ እየ ክሰግር። ኦኬ። ቅድሚ ናብ ሕቶኻ ምስጋርና፣ ኣብ ጨንፈር ምርምር ጸጋታትን ሃብትን ባሕሪ እየ ትሰርሕ ኢልካኒ ነይርካ። እወ። ዕላማታት ናይዛ ጨንፈርኩም ወይ ድማ ናይዛ ኣሃዱኹም እንታይ እዩ? ብዛዕባ ጸጋታት ባሕሪ እቲ ናታቶም ስታተስ ከመይ ከም ዘለዉ ምጽናዕ፣ ብዛዕባ ጸጋታትን ኣከባብን ከዓ ስለ ነጽንዕ፣ እቲ ከባቢ ከ ከመይ ኣሎ፣ እቲ ናቱ ፖሉሽን ከየጋጥሞ፣ ዝኾነ ብክላታት ከየጋጥሞ ከመይ ኣሎ ምጽናዕ፣ ንዕኡ ኣጽኒዕኻ ከዓ ናብቶም ዝምልከቶም ኣካል፣ ናብ ሬጉላተሪ፣ ናብ ገለ ሓገዝ ምሃብ ማለት እዩ። ስለዚ ንስኹም መጽናዕትታት ተካይዱ ማለት እዩ። እወ። እቲ ዝግበር ዕማም ከዓ ካልእ ዝምልከቶ ኣካል ይወስዶ ማለት እዩ። ትኽክል። ሓራይ፣ ጽቡቕ። እሞ ናብ ካልኣይቲ ሕቶኻ ክንሰግር ኢና። እንዲያም። ቅድሚ ምድምሳስ ናደው እዝ ዝነበሩ ናይ ደርግ እዝታት ኣርባዕተ ጥቀስ። በርግድ እዝ፣ መክት እዝ፣ መንጥር እዝ። ራብዐይቲ ሓሊፋትካ ኣላ። መብረቅ እዝ። መክት፣ ፈትን እስከ። መክት እዝ፣ መክት። ኣጆኻ፣ ግዜ ኣለካ። በርግድ፣ መንጥዝ፣ መክት፣ መክት። በርግድ ኢልካ ኣለኻ። እወ። ሰለስተ ነጥቢ ረኺብካ ኣለኻ ተስፋ ህይወት። እቲኦም ሰለስተ እኳ ረኺብካዮም ነይርካ፣ እታ ሓንቲ ግን ክትደጋገም እያ ከማን ውዒላ። ከመይ ገይራ ሓሊፋትካ? ቅድሚ ምድምሳስ ናደው እዝ ዝነበሩ ናይ ደርግ እዝታት፣ ኣብ ከበሳ ዓሪዱ ዝነበረ መክት እዝ፣ ኣብ ግንባር ሓልሓል ዓሪዱ ዝነበረ መንጥር እዝ፣ ኣብ ባርካ ዝነበሩ በርግድ እዝን ብዓብዩ ኸኣ ናደው እዝን እዮም ነይሮም ማለት እዩ። ስለዚ እዞም ኣርባዕተ ነይሮም፣ ሰለስተ ረኺብካ ኣለኻ። ኣሕመድ ኢብራሂም። መርሓባ። ኣለኻ ዶ? ኣለኹ። ከመይ ኣሎ ውድድር? ጽቡቕ። መንፈስካ ጽቡቕ ድዩ ደሎ? ጽቡቕ ኣሎ። ከመይ፣ እንታይ ትብል ኣለኻ ሕጂ? ካብዚ ውድድርሲ ከመይ ክወጽእ እየ ትብል? ክዕወት እየ ይብል ኣሎ። ጽቡቕ፣ ሕራይ፣ ዓወት እየ ድምነየልካ ነው። ኣይ። ናብ ካልኣይቲ ሕቶኻ ክንከይድ ኢና። ናደው እዝ ዓጢቕዎ ካብ ዝነበረ ኣጽዋር ኣርባዕተ ስመ። 130 መዳፍዕ ታንክታት፣ ቢኤም 21፣ ረሽራሻት። ወሰኽ ኣሎ ተኾይኑ ማለት እዩ። ግዜ ኣለካ። ጸረ ታንክ። ካልእ ፈኮስቲ ብረታት። እቲ ዓቐኖም ገለ ቁሩብ ትፈልጦ ዶ ትኸውን? ብዝሖም ክንደይ ነይሩ? ኣጽዋር ናይ ሰራዊት ማለት እዩ፣ ናይ ሰራዊት ደርግ። ዓቐኖም እኮ ብልክዕ ኣይፈልጦን። ሕራይ፣ ምሉእ መልሲ ረኺብካ ኣለኻ ኣሕመድ ኢብራሂም። ተወሳኺ ትውስኸለይ ስለ ዝደለኹ እየ እምበር ኣብ መጀመርታ ረኺብካ ኢኻ ኣርባዕተ። ናደው እዝ ዓጢቕዎ ዝነበረ ኣጽዋር 54 ታንክታት፣ 16 መዳፍዕ 130 ሚሊ ሜተር፣ 36 መዳፍዕ 122 ሚሊ ሜተር፣ 12 ቢኤም፣ 21 ወንጫፊ ሮኬት፣ 55 ከበድቲ ረሻሻት፣ ልዕሊ 18,000 ፈኮስቲ ብረታት፣ ብብዝሒ ሞርታራትን ማእከላይ ረሻሻትን ዓጢቑ ነይሩ ማለት እዩ። ስለዚ ምሉእ መልሲ ረኺብካ ኣለኻ። ራብዓይ ተወዳዳሪና ሰሚር ዓብደልዋሃብ፣ ናባኻ ክሰግር እየ። ቅድሚ ናብ ሕቶኻ ምስጋርና፣ ብዛዕባ መደባት ናይ ጨንፈርኩም ወይ ድማ ናይ ጨንፈር ምርምር ጸጋታትን ኣከባቢታትን ባሕሪ መደባት ክትነግረና፣ ብሕጂ ትምድብዎ ዝመደብኩሞ መደባት እንተልዩ ማለት እዩ። እዋ፣ ሕራይ፣ ኣብተን ክልቲአን ኣሃዱ ዘሎ መደባት ክዝርዝር ተኾይነ፣ ንኣብነት ኣብ ኣሃዱ ህይወታዊ ብዝሕነትን ኣከባብን ባሕሪ፣ እዚኣ ምስ ኣከባቢ ምስቲ ናቱ ማሕድሮ፣ ስነ ማሕድሮ ናይቲ ኣከባብን እያ ትገልጽ ማለት እዩ። ሕጂ ኣብዚ ምስኡ ቀጻሊ እቲ ካብቲ ንገብሮ ናይ ምቁጽጻር ስራሓት ነካይድ ኢና። ቀጻሊ ናይ ምቁጽጻር ስራሓት ነካይድ ኢና። እዚ ሓደ ንዕኡ ካብቲ ንጥቀመሉ ማለት እዩ። ኣብቲ ናይ ምቁጽጻር ስራሓት ናይ ኣትክልቲ ባሕሪ ነካይድ ኢና። ናይ ዘይዓጻማት እንስሳት ባሕሪ ነካይድ። ናይ ዕምባባታት ባሕሪ ምስ ዓሳታት፣ ምስኦም ዘለዉ ዓሳታት፣ ናይ ጎብየ ባሕሪ፣ ናይ ኩሉ ብሓፈሻ ናይቲ ባዮዳይቨርሲቲ ንገብር ማለት እዩ። ኣብዚ ናይ እታ ካልኣይቲ ኣሃዱ ናይ ምርምር ስርሓት ዓሳ ትበሃል፣ ግን ኣብኡ ድማ ብዙሕ ምስ ናይ ባዮሎጂ ናይ ዓሳ እትው ኢልካ ምስ ናይ ባዮሎጂ ናይ ዓሳ፣ ምስ ናይ ክዙን ደንበ ዓሳ ብሓፈሻ ማለት እዩ። ኣብ ሃገርና ዘለና ክዙን ደንበ ዓሳ ንዕኡ ንምጽናዕ ክሳብ ሕጂ እስከ 100,000 ክሳብ 80,000 ቶን እዩ ዝግፈፍ ኣብ ዓመት ይበሃል። ነዚ ብርግጽ ድዩ ዋላስ ኣይኮነን ንዕኡ ዘጽንዕ ኣሃዱ እዩ፣ ናቱ ስራሕ እዩ። ሕጂ ብዛዕባ ስቶክ መጽናዕቲ እውን ይካየድ እዩ ማለት ኣብዘን ኣሃዱታት። ሕራይ፣ ጽቡቕ፣ የቐንየልና ሰሚር። ናብ ካልኣይቲ ሕቶኻ ክንሰግር ኢና። ህዝባዊ ግንባር ኣብ ክንደይ ምድባት ተኸፋፊሉ እዩ ንመጥቃዕቲ እዝ ናደው ተበጊሱ? ኣብ ሽዱሽተ። ምሉእ መልሲ ረኺብካ ኣለኻ ሰሚር። ህዝባዊ ግንባር ኣብ ሽዱሽተ ምድባት ተኸፋፊሉ እዩ ንመጥቃዕቲ እዝ ናደው ተበጊሱ። ሕራይ ኣብርሃለይ ኣብርሃም፣ ስርሒት ምድምሳስ እዝ ናደው ንምስናድ ካብ ዝተመደቡ ተጋደልቲ ኣርባዕተ ስመ። ንምስናድ። ስርሒት ምድምሳስ እዝ ናደው ንምስናድ ካብ ዝተመደቡ ተጋደልቲ ኣርባዕተ ስመ። ክፍሊ ጋዜጠኛታት ዝነበሩ ማለት ድዩ? እወ። ሓቂ ክንዲ ከዚኣ ደኣ ሓገዝ ትድልየ። ካብቶም ኦዲየንስ ድያ ዋላ ካብዚኦም ጥራይ ሓገዝ ትፍቀደኒ? ዋ፣ እዚኣ እኮ ነጊረካ እየ። ኣነ ካብ ክስቶ ካብ ክስቶ ተሓገዝ ኣይብለካን እየ። ከም ናትካ ስልቲ እያ። ከም ስልትኻ። ኦኬ። ኣስመሮም በርሀ፣ እቲ ጋዜጠኛ ኣስመሮም። ወሲደ። ቀጽል። ኣርባዕተ ጥቀስ እንድያ ደላ፣ ደሓን ቀጽል እሞ። እቶም ዝዘከርካዮም ኩሎም በሎም። ክብሎም እየ፣ እቶም ዓበይቶም ክብሎም እየ፣ ኣማራጺ የለን። ገረመስቀል ገረዝግሄር፣ ሶሪ፣ እዚኦም ኣይፈለጥኮምን፣ ማዕለሽ። ኣይረኸብካያን ኣለኻ ኣብርሃለ። ሕራይ፣ ስርሒት ምድምሳስ እዝ ናደው ንምስናድ ካብ ዝተመደቡ ተጋደልቲ ኣርባዕተ ስም እያ ነይራ። ብሓፈሻ እቲኦም ሽዑ ዝነበሩ ተጋደልቲ ኣለምሰገድ ተስፋይ፣ ሰመረ ሰለሙን፣ ኪዳነ ጽገ፣ ሓሰን ሸሪፍ፣ ኣስመላሽ ኣብርሃ፣ ተኽልዝጊ ዑቕባሚካኤል ማለት ወዲ ፈረጅ፣ ስዩም ገብረማርያም፣ ስዩም ጸሃየ፣ ኣማኑኤል ሓድጉ፣ መሓሪ ስልጣን፣ ዓንደማርያም ፈንጂ፣ ሃብቶም በርሀ፣ ኣፈወርቂ ረድኢ፣ ሕድሮም ርእሶም፣ ነጋሽ ኣስፍሃን ተኸስተ ገብረመድህንን ነይሮም። ተስፋሂወት በርሀ፣ ናባኻ ኢና ክንቅጽል። ሳልሰይቲ ሕቶኻ እያ ክትከውን። ከመይ ኣሎ ምድላዋትካ? ጽቡቕ። ጽቡቕ ኢኻ ዘለኻ ምሽ? እወ፣ ጽቡቕ ኣለኹ። ጽቡቕ፣ ሕራይ። ኣብ እዋን ተበገስ ንቕሎ ንኲናት ካብ ተጋዳላይ ዘይፍለያ ጥውዮ ነጸላ፣ ባዴላን ቃሬዛን እንታይ እዩ ስርሐን? መጓትን መስዋእትን ስለ ዘሎ፣ እቲ ባዴላ መፍሓሪ ማለት እዩ። እቲ ነጸላ ኸኣ ዝኾነ ኣብ ዝወጋእካሉ ቀዳማይ ረድኤት በቲ ነጸላኻ ቀዲድካ ወይ እቲ ብጻይካ ቀዳማይ ረድኤት ይገብረልካ ማለት እዩ። ቃሬዛ ኸኣ ንውጉኣት ተሰኪሙ ናብቲ ክፍሊ ሕክምና ደብጽሕ ወይ እውን መመላለሲ ናይ ዝኾነ ናይ ውጉኣት መመላለሲ ቃሬዛ ኢልና ኣለና ማለት እዩ። ምሉእ መልሲ ረኺብካ ኣለኻ ተስፋሂወት በርሀ። ጽቡቕ ጌርካ ኢኻ ኣስፊሕካያ። ኣብ እዋን ተበገስ ማለት ነቕሎ ንኲናት ካብ ተጋዳላይ ዘይፍለያ ጥውዮ ነጸላ፣ ባዴላን ቃሬዛን እንታይ እዩ ስርሐን እያ ነይራ እታ ሕቶ። ነጸላ መግነዚት፣ ቃሬዛ መስዋእቲ ወይ መውጋእቲ እንተመጺኡ ጸዋሪት ክትከውን እንከላ፣ ኣፍራዛን ባዴላን ድማ መቓብር መፍሓርን መድበይን ክጥቀሙለን ምዃኖም እናፈለጡ እዮም ተጋደልቲ ንኹናት ዝብገሱ ዝነበሩ እያ እታ መልሲ። ስለዚ ምሉእ መልሲ ረኺብካ ኣለኻ። ሕራይ ኣሕመድ ኢብራሂም፣ ናባኻ ኢና ክንሰግር። ኣብ ምብጋስ ስርሒት ምድምሳስ ናደው እዝ ሰራዊት ኣኪቡ ተጋዳላይ ገረዝግሄር ዓንደማርያም ውጩ ዝተዛረቦ ዘረባ ጥቐስ። ኣብ ምብጋስ ስርሒት ምድምሳስ ናደው እዝ ሰራዊት ኣኪቡ ተጋዳላይ ገረዝግሄር ዓንደማርያም ውጩ ዝተዛረቦ ዘረባ ጥቐስ። ናይ ግድን ክንዕወት ኢና። ኣራይ ኣጆኻ፣ ኣስፍሕ ኣቢልካ እስከ ትገልጻ ፈትን። ዓወትናስ ናይ ግድን እዩ። ኩሉ ግዜ ኣብ ዝኽሪ ቅንያት ናደው እዝ ትደጋገም ዘረባ፣ ዋላ ኣብ ቲቪ ዋላ ኣብ ገለ ኣላ። ቁሩብ ክትዝክራ ፈትን እስከ። ሕራይ ግዜ ኣኺላ ኣላ ኣሕመድ። ኣብ ምብጋስ ስርሒት ምድምሳስ ናደው እዝ ሰራዊት ኣኪቡ ተጋዳላይ ገረዝግሄር ዓንደማርያም ውጩ ዝተዛረቦ ዘረባ፣ ሎሚ ተኣኪብናሉ ዘለና ጉዳይ 10 ዓመት ክንረባረበሉ ዝጸናሕና ግንባር ናቕፋ ኣብ መወዳእታ ከነብጽሖ ኢና። ጽባሕ ሓመድ ድበ ናደው እዝ ስለ ዝኾነ ከኣ ኩልና ኣብ መቓብር ናደው ሓሓንቲ እምኒ ክንድርቢ ኢና እያ ትብል ነይራ እታ ቃል። ስለዚ ኣይረኸብካያን ኣለኻ። ሕራይ ሰሚር ዓብደልዋህብ፣ ናባኻ እየ ክሰግር። ከመይ ኣሎ ውድድር? ጽቡቕ። ሃዋህው ከመይ እዩ ዘሎ? ደሓን ኣሎ። ወዲ ባጽዕ ዲኻ? ኣይኮንኩን። ካብ ካልእ ቦታ ኢኻ መጺኻ? እወ። ካብ ኣበይ ኢኻ መጺኻ? ካብ ንኡስ ዞባ እምኒ ሓይሊ። ንኡስ ዞባ እምኒ ሓይሊ። ከመይ እሞ ኩነታት ኣየር ናይ ባጽዕ ምስ ናይ ንኡስ ዞባ እምኒ ሓይሊ ኣወዳዲርካ? ሃሩር እዩ። ሃሩር ናይ ባጽዕ ሃሩር። ለሚድካዮ ዲኻ? እሞ ክንደይ ዓመት ኢኻ ኣብዚ ጌርካ ዘለኻ? ነዊሕ ዓመት፣ ካብ 2015 መወዳእታ። እሞ ወዲ ዓዲ ኮይንካ እንዲኻ ንስኻ። ናይ እምኒ ሓይሊ እዩ ሕጂ ክጠፍኣካ ወይ ክሕድሰካ። ንሱ ጠፊእኒ። ሕራይ ናብ ሳልሰይቲ ሕቶኻ ክንሰግር ኢና በል። ኣብ ግንባር ናቕፋ ኣብቲ ን10 ዓመት ዝተኻየደ ናይ ምርብራብ ኲናት ብጸጋማይ ወገን ካብ ኣዘዝቲ ህዝባዊ ግንባር ሓርነት ኤርትራ ገረዝግሄር ዓንደማርያም ውጩ ኣሎ እንተተባሂሉ፣ ብኣንጻሩ ጀነራል ታሪኩ ኣሎ። ብየማናይ ሸነኽ ዓሊ ኢብርሂም ኣሎ እንተተባሂሉኸ፣ ብኣንጻሩ ካብ ኣዘዝቲ ሰራዊት ደርግ መን ኣሎ? እታ ሕቶ ከብርሃልካ እየ። ኣብ ግንባር ናቕፋ ኣብቲ ን10 ዓመት ዝተኻየደ ናይ ምርብራብ ኲናት ብጸጋማይ ወገን ካብ ኣዘዝቲ ህዝባዊ ግንባር ሓርነት ኤርትራ ገረዝግሄር ዓንደማርያም ውጩ ኣሎ እንተተባሂሉ፣ ብኣንጻሩ ጀነራል ታሪኩ ኣሎ። ብየማናይ ሸነኽ ዓሊ ኢብርሂም ኣሎ እንተተባሂሉኸ፣ ብኣንጻሩ ካብ ኣዘዝቲ ሰራዊት ደርግ መን ኣሎ? ኣጆኻ ፈትን። ተመስገን። ኣይረኸብካያን ኣለኻ፣ እታ ግዜ እውን ኣኺላ ኣላ። ኣብ ግንባር ናቕፋ ኣብቲ ን10 ዓመት ዝተኻየደ ናይ ምርብራብ ኲናት ብጸጋማይ ወገን ካብ ኣዘዝቲ ህዝባዊ ግንባር ሓርነት ኤርትራ ገረዝግሄር ዓንደማርያም ውጩ ኣሎ እንተተባሂሉ፣ ብኣንጻሩ ጀነራል ታሪኩ ኣሎ። ብየማናይ ሸነኽ ዓሊ ኢብርሂም ኣሎ እንተተባሂሉኸ፣ ብኣንጻሩ ካብ ኣዘዝቲ ሰራዊት ደርግ መን ኣሎ እያ ነይራ እታ ሕቶ። መልሲ ድማ ጀነራል ውበቱ ጸጋ እዩ ዝበሃል። እዚኣ ከምኡ ዘብሎም ዝነበረ ምኽንያት ኣብዚ ግንባር እዚ ካብ ምሒር ምንዋሕ ወይ ድማ ካብ ምሒር ምርብራብ ናይቲ ተኹሲ ማለት እዩ፣ ኣዘዝቲ ናይ ክልቲኡ ሓይልታት ተጋደልትን ወተሃደራት ደርግን ብሓንሳብ ሻሂ ዘይሰትዩ ደኣ ኮይኖም እምበር ብማዕዶ ማዕዶ ብሬድዮ ርክብን ውግኣትን ጽቡቕ ገይሮም ከም ዝፋለጡ እዩ ዝንገር ነይሩ። ብኸምዚ እዩ ኸኣ ገረዝግሄር ዓንደማርያም ውጩ ኣሎ እንተተባሂሉ ጀነራል ታሪኩ ኣሎ ዝበሃል፣ ዓሊ ኢብርሂም ኣሎ እንተተባሂሉ ኸኣ ጀነራል ውበቱ ጸጋይ ኣሎ ዝበሃል ማለት እዩ። ስለዚ ኣይረኸብካያን ኣለኻ። ኣብርሃለይ ናባኻ መጺና ኣለና። ኦኬ። ዕላማታት ናይ እቲያ ትካልኩም ወይ ድማ ናይ ኣሃዱ ደገፍ ተራድኦታት እቲ ተራ ስራሕ ገለ ነጊርካና እንዲኻ፣ ዕላማታታ ኸ እንታይ እዩ? ወይ ብሕጂ ንመጻኢ ክትገብርዎ ዝሓሰብኩም መደባት እንታይ ኣሎ? ጽቡቕ። ናይ ፊውቸር ፕላን ናይታ ቤት ጽሕፈት እንታይ እቲ ኣትሞስት ናታ ፋይናል ፕላን፣ እቲ ሕጂ ንሕግዞ ዘለና ህዝቢ ጽባሕ ንግሆ ባዕሉ ካብቲ ህዝቢ ተማሂሩ፣ እቲ ህዝቢ ኣብ ታሕተዋይ ደረጃ ኣሎ። ኦፍ ኮርስ ሕጂ ኔክስት ባዕሉ ቁጠባኡ ኣመሓይሹ፣ ደቁ ኣምሂሩ፣ ኣብ ዝብጻሕ ኣብጽሑ ማለት እዩ። እቲ ቤት ጽሕፈት በቲ ገፋፍ ዓሳ ባዕሉ ክውንን፣ እታ ፋይናል ዕላማ ማለት እዩ። እቲ ክሳብ ኣብኡ ዝጠመተ ተኣሽሙ እዩ ዘሎ ማለት እዩ። ኣብኡ ንክትበጽሕ ከኣ ሕጂ ኣብ ትሕቲ ቅርጺ፣ ኣብቲ ቅርጺ ሚኒስትሪታት ኮይና ትሰርሕ ኣላ። እቲ ፋይናሊ ኣውቶኖመስ እንዳኾነት፣ ነብሳ እንዳኸኣለት፣ ምኽንያቱ ናይ ቢዝነስ ዋይስ እያ ትሓስብ እታ ቤት ጽሕፈት ማለት እዩ። ከምዚ ናይ ሩልስ ኤንድ ሬጉሌሽንስ ዘይኮነስ፣ ኦፍ ኮርስ መኽዘናት ኣሎ፣ ዓበይቲ መኽዘናት፣ ንዕኡ ኣመሓዲርካ፣ ንዕኡ ነቲ ንብረት እንዳሸጥካ፣ እቲ ሽያጥ ንብረት ኣብ መቐመጢኡ ቁጽሪ ሕሳብ ኣሎ። እቲ ፕሮሰስ ወይ ከዓ እቲ ሪቮልቪንግ ፋንድ እንዳዓበየ፣ እንዳዓበየ፣ እንዳዓበየ ምስ ከደ፣ ኣብ መወዳእትኡ በቶም ዋናታቱ ክተሓዝ። ኦፍ ኮርስ ንሕና ሕጂ መንግስቲ መዲቡ እዩ ኣምጺእና ዘሎ፣ እቲ ስራሕ መጀመሪኡ ስለ ዝኾነ ማለት እዩ። ኔክስት ታይም ግን እቲ ህዝቢ ከም ዝበልኩኺ ብቁጠባ ይኹን ብትምህርቲ ይኹን ብቴክኖሎጂ ምስ ማዕበለ፣ ዓበይቲ ኮኦፕራቲቭ ኣቑሙ ክሳብ ናሽናል ፌደሬሽን ኮኦፕሬሽን ቆይመን ነቲ ስራሕቲ ባዕለን ንኽሕዞ እዩ እቲ ዕላማ። ኦፍ ኮርስ ንሕና ሕጂ ከም መበገሲ ኢና። ኔክስት ታይም ድሕሪ 10 20 ዓመት ከኣ እዚ ዝብለኪ ዘለኹ ክንሪኦ ተስፋ ኣለና ማለት እዩ። ስለዚ ክሰፍሕ እዩ፣ ካብ ባጽዕ ወጻኢ ኣብ ኣብ ሃገር ሽዱሽተ ዞባታት ክኸውን እዩ ማለት እዩ። ሶፋር ኣብ ሽዱሽቲኡ ዞባ እዩ ዘሎ ሕጂ። ናትና ማእከላይ ቤት ጽሕፈት ኣብ ባጽዕ ኣላ፣ ጨናፍር ኣብ ሽዱሽቲኡ ዞባታት ኣለና። እቲ ቤዝ ተታሒዙ እዩ። እቲ ዘድሊ እንታይ እዩ? እቲ መንግስቲ ነቲ ፕላትፎርም ኣቑሙ ኣሎ። ብሕጂ ግን እቲ ኣብኡ ቆይሙ ዘሎ ስታፋት ከኣ ነቲ ኣብ ትሕቲኡ ዘሎ ህዝቢ ኣማዕቢሉ፣ ኦፍ ኮርስ እቲ ህዝቢ ባዕሉ ነቲ ቤት ጽሕፈታት ክትክኦ፣ እቲ ገፋፊ ዓሳ ማለት እዩ፣ which is እቲ ተጠቃሚ ናይቲ ጸጋታት ማለት እዩ። ምስ ኣልግብ ኣቢለ ክሓተካ፣ ኣብ ሽዱሽቲኤን ዞባታት ናይ ምግፋፍ ዓሳ ዝርግሐ፣ ማለት ምግፋፍ ዓሳ ካብ ዲጋታት ተካይዱ ኣለኹም ማለት እዩ። እዋ። ኣብ ትግባረ ከመይ ኣሎ እዚ ፕሮጀክት እዚ? ከመይ ይካየድ ኣሎ ኸ? ኣርባሒ ድዩ? እወ፣ ምኽንያቱ ኣብ ቢዝነስ እንታይ ዝበሃል ኣሎ? እቲ ፋይናል ዩቲላይዜሽን ኦፍ ሪሶርስስ። ኣብ ገለ እንታይ ዝብል ኣተሓሳስባ ኣሎ? ንምንታይ ባሕሪ ከሎስ ንምንታይ ዲጋ ተገይሩ ገለ ዝበሃል ኣሎ። ኣብ ሓንቲ ከባቢ ሰለስተ ዓድታት ዝነብራላ ዲጋ እንድሕር ሃልያ፣ ፋይናሊ ዩቲላይዜሽን ኦፍ ሪሶርስ ናይታ ዲጋ እንድሕር ክትጥቀመላ እንድሕር ኮንካ፣ ሓደ ንመስተ ክትከውን ትኽእል እያ፣ ንጀራዲን ክትከውን ትኽእል እያ። ኦን ዘ ወይ ከኣ ዓሳታት ዘሪእካ ከኣ እቲ ኣብቲ ከባቢኣ ዘሎ ሰብ ከኣ ተጠቃሚ ናይ ዓሳ፣ ፍርያት ዓሳ ክኸውን ይኽእል እዩ። እሱ ዝብል ሓሳብ ዝሓለፈ 7 ዓመት ናይ ስሞል ፕላጂክ ዝብል ፕሮጀክት ነይሩ። ዕዉት ፕሮጀክት ኢለ እየ ዝገልጾ ብናተይ ኣተሓሳስባ ማለት እዩ። ምኽንያቱ እቲ ፋር ዲስታንስ ዘሎ ህዝቢ ኣብ ዓሳ ጽቡቕ ኣፍልጦ፣ ኣብተን ሰሌክትድ ሳይት ዝኾና ዲጋታት ጽቡቕ ኣፍልጦ ተሰሪቱ ኣሎ። ስለዚስ ዕዉት ዝኾነ ፕሮጀክት ነይሩ። ራብዐይቲ ሕቶኻ ናይ መወዳእታን ሕቶኻ እያ ክትከውን። ማይ ቀይሕ ባሕሪ ምስ ካልኦት ውቅያኖሳት ክነጻጸር እንከሎ ኣዝዩ ውዑይ እዩ። ስለምንታይ? ናይ ብዝሒ ወሓይዝ፣ ናብኡ ዝኣትዉ ወሓይዝ የለውን። ካልኣይ ከኣ እቲ ቱ ኢንድስ፣ እቲ ባብ ኤል መንደብ ኤንድ ስዊዝ ካናል ዕጹው እዩ። ብዙሕ እቲ ኣብ ናይ ምስ ካልኦት ውቅያኖሳት ሲ ብቐጢን መገዲ እዩ ዝራኸብ። ካልኣይ ከኣ ሃይ ኢቫፖሬሽን ከኣ ኣለዎ። ተወሳኺ ኣለካ ድዩ? ይኣኽለኒ እዩ፣ ከይበዝሓኪ። ሰለስተ ነጥቢ ሂቦምኻ ኣለዉ ደያኑ። ማይ ቀይሕ ባሕሪ ምስ ካልኦት ውቅያኖሳት ክነጻጸር ከሎ ኣዝዩ ውዑይ እዩ። እቲ ምኽንያት ድማ ብሰንኪ ልዑል መጠን ምትናን፣ ዋሕዚ ሩባታት ዘይምህላው፣ ከምኡውን ናይ ትሮፒካዊ ከባቢ ሓያል ጸሓይ ስለ ዝዓልቦ እያ ነይራ እታ መልሲ። ስለዚ ሰለስተ ነጥቢ ረኺብካ ኣለኻ። ተስፋሂወት በርሀ። ኣቤት። ከመይ ኣሎ ውድድር? ጽቡቕ። ናብ መወዳእታ ገጽና ኢና ንኸይድ ዘለና። እዋ። እሞ ስምዒታትካ ከመይ እዩ ደሎ? ጽቡቕ ኣሎ። ክሳብ ሕጂ ደሓን ኢኻ ደለኻ? ኣራይ ጽቡቕ። በል ራብዐይቲ ሕቶኻ። ኣብ ስርሒት ፈንቅል ዝተሳተፈ ሓይሊ ባሕሪ ኢትዮጵያ ክንደይ መራኽብ ነይረንኦ? ኣብ ክንደይ ስኳድሮኸ ተመዲበን ነይረን? 30 መራኽብ ነይረንኦ፣ ኣብ ሸውዓተ ስኳድሮ ተመዲበን ነይረን። ምሉእ መልሲ ረኺብካ ኣለኻ ተስፋሂወት በርሀ። ኣብ ስርሒት ፈንቅል ዝተሳተፈ ሓይሊ ባሕሪ ኢትዮጵያ ኣብ ሸውዓተ ስኳድሮ ዝተወደባ 70 ንኣሽቱን መራኽብ ነይረንኦ። ስለዚ ምልእቲ መልሲ ረኺብካ ኣለኻ። ኣሕመድ ኢብራሂም ናባኻ ኢና። እሞ ቅድሚ ምውዳእካ ገለ ትብሎ ተሃሊካ እስከ ዝተረፈ ዘይሓተትናዮ ብዛዕባ ስራሕካ ወይ ኣሃዱኻ? ኣጠቓሊለ ዕላማ ናይቲ ጨንፈር ክገልጽ ከለኹ፣ ገፈፍቲ ዓሳ ምሕያልን ኣታዊታት መንግስቲ ምዕባይን እያ። ኣብዚኣ እታ ቀንዲ ስራሕ ናይ እዛ ጨንፈር እዚኣ። እቲ ዕላማታት ኣብ ባይታ ከመይ ኣብ ትግባረ ጽቡቕ ከይድ ኣሎ ድዩ? ጽቡቕ እዩ ዘሎ። ኣራይ ጽቡቕ። እሞ ናብ ራብዐይቲ ሕቶኻ ክንሰግር ኢና በል። ካብ 16 ድሕሪ ሓባራዊ መዋእል ጀሚሮም ከም ወከልቲ ቱርካውያን ብምዃን ኣብ ገማግም ቀይሕ ባሕሪ ኤርትራ ዘመሓድሩ ዝነበሩ ህዝቢ ወይ ዓሌት መን ይበሃሉ? ናይብ። ናይብ? እዋ፣ ዓሌት ናይብ እዮም። ዓሌት ናይብ እዮም። ሕጂ እቶም ህዝቢ እንታይ ኢልና ንውክሎም? ጽቡቕ ኣለኻ እንዲኻ? ናይባት። ናይባት። ምሉእ መልሲ ረኺብካ ኣለኻ ኣሕመድ ኢብራሂም። ካብ 16 ድሕሪ ሓባራዊ መዋእል ጀሚሮም ከም ወከልቲ ቱርካውያን ብምዃን ኣብ ገማግም ቀይሕ ባሕሪ ኤርትራ ዘመሓድሩ ዝነበሩ ህዝቢ ናይባት ወይ ድማ ናይብ ይበሃሉ ማለት እዩ። ስለዚ ምሉእ መልሲ ረኺብካ ኣለኻ ኣሕመድ። ናይ መወዳእታ ተወዳዳሪና፣ ናይ መወዳእታ ሕቶኻ ካብኣ ከላ ማለት እዩ። ቅድሚ እታ ሕቶ ምሕታትና ግን ብዛዕባ ሚኒስትሪ ጨንፈር ሃብቲ ባሕሪ እንታይ ትብለና ነገር ኣሎ ዝተረፈ ዘየልዓልናዮ? እዋ፣ ከም ተወሳኺ ክግለጽ ዘለዎ ኣብዚ፣ ከም ዝፍለጥ ሚኒስትሪ ሃብቲ ባሕሪ ኣብ ልምዓት ናይ ገማግም ባሕሪ፣ ብፍላይ ከኣ ምግራብ ገረብ ሾራ ኣብ ነዊሕ ዓመታት ዝኸደ ስራሕ ሰሪሑ ኣሎ። ኣብዚ ብሓባር ኣብቲ ጨንፈር ማለት እዩ፣ ምስ ህዝቢ ኮይኑ፣ ኣብዚ ጨንፈር ናትና ምስ ህዝቢ ኮይኑ ዘካየዶ ስራሓት እዩ። ተወሳኺ እውን ጨንፈር ዞባ ኣብቲ ስራሕ ይነጥፉ እዮም። ብሓንሳብ ሰለስቲኡ ተወሃሂዱ ዝኸይድ ስራሕ እዩ። ሕጂ ኣብዚ ንዕኡ ዝኸውን ናይ ቦታታት ምምራጽ፣ ናይ ዝተከለሉ ቦታታት ምምራጽን ካልኦት ናይ ምክትታል መደባትን እቲ ጨንፈር የካይድ እዩ ጸኒሑ ኣሎ። ክሳብ ሕጂ እውን ይሰርሕ ኣሎ ማለት ካብቲ ዓበይቲ መደባት እዩ። ካልእ ብዙሕ ጠቕሚ ዘለዎ እውን ኣሎ። ኣብዚ ካብ ኣትክልቲ ባሕሪ ከይወጻእና፣ ኣትክልቲ ባሕሪ ካብቲ ዝህቡና ጥቕምታት ብዙሕ እዩ። ሕጂ ገለ ካብቲ ሕጂ ኣብዚ ሃገርና ብብዝሒ ዝረአ ዘሎ ናይ ፈሳሲ ድኹዒ ማለት እዩ። እዚ ሕጂ ካብ ጸሃያይ ባሕሪ ዝርከብ ዘሎ እዩ ማለት እዩ። እዚ እውን ትሕዝቶ ናይቲ ባሕርና እዩ። እዚ እውን ኣካል ናይታ ኣሃዱ ዘለናዮ፣ ብፍላይ ከኣ እታ ዝሰርሓላ ዘለኹ ስራሕ እዩ። ንዝመስል ማለት እዩ። ሕራይ ጽቡቕ። ኣብኡ ከለኹ ግን ዳርጋ ኩላትኩምሲ ብዛዕባ ኣብ ባሕሪ ዘለዉ ህይወታውያን ማለት ብዛዕባ ዓሳታትን ኣትክልትን ኢኹም ኣብኡ ዘተኮረ እዩ እቲ ስራሕኩም ናይ ኩላትኩም። ብዛዕባ ጨው ደኣ መን እዩ ክነግረና? ጨው ከኣ ዋላ ህይወታዊ ኣይኹን እምበር ማዕድን ናይ ባሕርና እዩ ሓቀይ? እዋ። እሞ ገለ በሉና እምበር ብዛዕባ ጨው ወይ ድማ እታ ሳሊና ትበሃል ደላ ትካል። እዋ፣ ሕጂ ትካል ሰሊና እውን ከም ኣካል ናይ ሚኒስትሪ እያ። ጨው ከም ዝፍለጥ ጨው እያ ተፍሪ ማለት እዩ። ትካል ሰሊና ኣብ ባጽዕ ተደኪና ነይራ። ኣብዚ ቅሩብ ግዜ ሕጂ ምስ ምምጻእ፣ ምስቲ ምስፋሕ ናይቲ መደበር ናይ ጨው ናብ ሓሊባይ ገጻ ትግስግስ ኣላ ማለት እዩ። ኣብኡ ዘሎ እቲ ሓድሽ መደበር ጨው ድማ ኣብ ቀይሕ ባሕርና ድማ ብብዝሒ ካብቲ ቀንዲ ብብዝሒ ዝርከብ እዩ። ኣብ ቀጻሊ እውን ጽቡቕ ውጽኢት ክንረኽበሉ ንኽእል እዩ ማለት እዩ። ሕራይ የቐንየልና ሰሚር ዓብደልዋሃብ፣ ጽቡቕ መብርሂ ሂብካና። ናብታ ራብዐይቲ ሕቶኻ ክንምለስ ኢና። ኣብ ግዜ ንግስነት ዑማያድ ወይ ድማ ኡማያድ ኢምፓየር ቀንዲ መእተዊ ኣፈፈት ሃይማኖት ምስልምና ናብ ኤርትራ ዝነበረት ቦታ መን እያ? ደሴት ዳህላክ። ምሉእ መልሲ፣ ምሉእ መልሲ ረኺብካ ኣለኻ ሰሚር ዓብደልዋሃብ። ኣብ ግዜ ንግስነት ዑማያድ ወይ ድማ ኡማያድ ኢምፓየር ቀንዲ መእተዊት ኣፈፈት ሃይማኖት ምስልምና ናብ ኤርትራ ዝነበረት ቦታ ደሴት ዳህላክ እያ ነይራ። ስለዚ ምሉእ መልሲ ረኺብካ ኣለኻ። ክቡራት ተዓዘብትና፣ ንሎማዓንቲ ዘዳለናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ናይ ቀዳማይ መድረኽ ሳልሳይ ዙርያ ኣብዚ ዛዚምና ኣለና። ኣብ ዝመጽእ ናይ መዛዘሚ መደብ ሒዝናልኩም ክንመጽእ ኢና። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።